ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 11 ሰነ ፈነወና ይፍልም ኣሎ። ፕረዚደንት ሶማል ወተሃደራት ናብ ኤርትራን ትግራይን ከም ዝለኣኸ ወግዓዊ መብርሂ ክህብ ይሕተት ኣሎ። ላዕለዎት ኣካላት ኣሜሪካን ሕብረት ኤውሮጳን ኣብ ጉዳይ ትግራይ ዘትዮም። ጅቡቲ ተወላዶ ትግራይ ዝኾኑ ሓተቲ ዑቕባ ናብ ኢትዮጵያ ምምላሳ UNHCR ኮኒኑ። هذه إذاعة إرنا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ይስዕብ። ፕረዚደንት ሶማል መሓመድ ዓብዱላሂ ፋርማጆ ወተሃደራት ሶማል ናብ ኤርትራን ኲናት ትግራይን ከም ዝለኣኸ ንህዝቢ ወግዓዊ መብርሂ ክህብ መራሕቲ ተቓወምቲ ሰልፍታት ይሓቱ ኣለዉ። እቶም መራሕቲ ዝተፈላለየ ውድባትን ሰልፍታትን ነዚ ሕቶ ዘቕርቡ ዘለዉ፣ ሕቡራት ሃገራት ኣብዚ ሳልስቲ እዚ ኣብ ዘቕረቦ ጸብጻብ ወተሃደራት ሶማል ኣብ ኲናት ትግራይ ከም ዝተሳተፉ ድሕሪ ምርግጋጽ እዩ። ፕረዚደንት ፋርማጆ ሰራዊት ሶማል ናብ ኤርትራን ኲናት ትግራይን ምልኣኹ ሕጋዊ ኣይኮነን ዝበለ መራሒ ዋጀር ናይ ዝተባህለ ሰልፊ ዓብዱራሕማን ዓብዱሰላም ዋርሰመ፣ ቀዳማይ ሚኒስተር መሓመድ ሑሴን ሮብሌ ድማ ብውሕዱ ንስድራ ቤታት ናይቶም ወተሃደራት መብርሂ ክህብ ከም ዝግባእ ምውቃሱ መርበብ ሓበሬታ ጋሮዌ ጠቒሱ። ሓለፍቲ ስለያን ሃገራዊ ድሕነትን ሶማል ዝነበሩ ዓብዱላሂ ዓልን ፋድ ያስንን ብወገኖም፣ ክሳብ እዚ እዋን እዚ ስቕታ መሪጹ ዘሎ ፕረዚደንት ፋርማጆ ብዛዕባ ሃለዋት ናይቶም ወተሃደራት ብዝምልከት መብርሂ ክህብ ጸቕጢ ይገብሩ ኣለዉ። እቶም ሶማላውያን መንእሰያት ናብ ቀጠር ናይ ስራሕ ዕድል ኣሎ ብዝብል ጻውዒት እዮም ተመዝጊቦም ናብ ኤርትራ ናብ ወተሃደራዊ ታዕሊም ተላኢኾም ዝብል ምጉት ዘለዎ ኣብሽር ኣሕመድ ብወገኑ፣ መንግስቲ ሶማል ነቲ ውሳኔ ብሕቡእ ከተግብሮ ምድላዩ ዘይሕጋውን ዘሕትትን እዩ ክብል ኣረዲኡ። ወተሃደራት ሶማል ናብ ኤርትራን ትግራይን ከም ዝተላእኩ ክኽሕድ ዝወርሐ መንግስቲ ሶማል፣ ኣዴታት ህላወ ደቅና ኣፍልጡና ድሕሪ ምባል ዘካየድኦ ተቓውሞታት፣ እቶም ሶማላውያን መንእሰያት ናብ ኤርትራ ንታዕሊም ከም ዝኸዱ ክእመን ተገዲዱ እዩ። ይኹን እምበር፣ እቲ ብሰንኪ ምርጫ ፖለቲካዊ ወጥሪ ዝርከብ መንግስቲ ሶማል፣ ወተሃደራቱ ኣብ ኲናት ትግራይ ብዛዕባ ምስታፎም ይኹን ሃለዋቶም ብዝምልከት ዛጊት ወግዓዊ መግለጺ ኣይሃበን። ላዕለዎት ኣካላት ኣሜሪካን ሕብረት ኤውሮጳን ኣብ ጉዳይ ትግራይ ብምትኳር ትማሊ ሓሙስ 10 ሰነ ዘትዮም። እቲ ብናይ ቪድዮ ኮንፈረንስ ዝተኻየደ ዘተ፣ 7 ኣዋርሕ ኣቑጺሩ ዘሎ ኲናት ትግራይ ፈጢርዎ ዘሎ ሰብኣዊ ቅልውላውን ብዝቐልጠፈ ዝፍታሓሉ መንገድታትን ንምንዳይ ዘንቀደ እዩ። ክልቲኦም ኣካላት፣ ኮሚሽን ኤውሮጳን ትካል ረድኤት ኣሜሪካ ዩኤስኣይድን፣ ንህዝቢ ትግራይ ሰብኣዊ ሓገዛት ብህጹጽ ዘብጽሕሉ ተባዕን ግብራውን ስጉምታት ንምውሳድ ዘኽእል ኣህጉራዊ ምትሕብባር ክህሉ ኣብ ዝብል እውን መኺሮም። ብሰንኪ እቲ ኣብ ትግራይ ዝካየድ ዘሎ ኲናት፣ ልዕሊ 2 ሚልዮን ህዝቢ ካብ መነባብሮኡ ክመዛበል እንከሎ፣ ኣስታት 5 ሚልዮን ህዝቢ ድማ ተጸባዪ ህጹጽ ረድኤት ኮይኑ ኣሎ። ይኹን እምበር፣ ሰራዊቶም ኣብ ትግራይ ኣዋፊሮም ዝርከቡ መንግስታት ኤርትራን ኢትዮጵያን ናብ ህዝቢ ትግራይ ሓገዝ ከይበጽሕ ይዕንቅፉ ከም ዘለዉ ኣሜሪካን ሕብረት ኤውሮጳን ይወቕሳ። መንግስቲ ጅቡቲ ተወላዶ ትግራይ ዝኾኑ ሰለስተ ሓተቲ ዑቕባ ናብ ኢትዮጵያ ምምላሱ ላዕለዋይ ኮሚሽን ስደተኛታት ሕቡራት ሃገራት ኮኒኑ። እቲ ኣህጉራዊ ትካል ኣብ ዘውጽኦ መግለጺ፣ ዝኾነ መንግስቲ ዑቕባ ንዝሓተቱ ዜጋታት ካልኦት ሃገራት ብግዴታ ክመልስን ናብ ማእሰርትን ካልእ ከቢድ ምግሃስ ሰብኣዊ መሰላትን ከቃልዕን ከም ዘይግባእ ኣዘኻኺሩ። ዞባዊ ዳይሬክተር UNHCR ኣብ ምብራቕ ኣፍሪቃን ዓበይቲ ቀላያትን ክለሞንቲን ንኩዌታ ሳላሚ ብወገና፣ መንግስቲ ጅቡቲ ዝኸተሞ ኣህጉራዊ ውዕላት ከኽብር ጸዊዓ። መንግስቲ ኢትዮጵያ ክህደኑ ዝጸንሑ ኣባላት ህወሓት እዮም ዝበሎም ሰለስተ ተወላዶ ትግራይ ዝሓለፈ ሰሙን ካብ ጅቡቲ ናብ ኣዲስ ኣበባ ከም ዝተመልሱ ምግላጹ ይዝከር። መንግስቲ ኢትዮጵያ እውን ኣብ ዝሓለፈ ዓመት ዑቕባ ንምሕታት ናብታ ሃገር ንዝኣተወ ኣብራሪ ነፋሪት ሓይሊ ኣየር ጅቡቲ ናብ መንግስቲ ጅቡቲ ከም ዘረከቦ ኣይርሳዕን። ክቡራት ሰማዕትና፣ ዜና ተዛዚሙ ኣሎ። ንጉሴ ምስ ዓርኩ ኣብ መስመር ኣለዉ። ሓቢርና ንከታተል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ኣንታ እዘን ግናያት ወያነ ትርእየን ዘለኻ ዝገብራ ዘለዋ። እዘን ወያላት እምበር ኣሸጊረናና። መዓስ ኢና ወዲ ካብዞም ሓሳዳት ክንናገፍ? ንመበል ዕስራን ክንደይን ዓመታት ወያነ እናበልካ ትዛረብ ኣለኻ። ወዮ ጌም ኦቨር ከዳ። ጎይታኻ ኣኺልዎም እዩ ካብ ዝብል ጥራይ እየ ፍርቂ 10 ዓመታት ኣሕሊፍናዮ። ሕጂ ኸ እንታይ ኢኻ ትብሉ ብዛዕባኦም? ናታቶም መጽንሐልና። ኣነስ ናታትኩም እዩ ዝገርመኒ ዘሎ። ንስኻትኩምሲ እንታይ ኮንኩም ኢኹም ቲፎዞ ወያነ ትኾኑ? ወያነ መጽአ መንግስቲ ትቕይረልኩም ድዩ ዝመስለኩም? ንንዶ ሕጂ ተዳኺማስ መንግስቲ ብዝነበረትሉ እዋን ከማን ንመንግስትና ገልቢጣ ብኣ ዝዝወር መንግስቲ ክትቅይር ኣይከኣለትን። ብኣ ዝዝወር መንግስቲ ዶ በልካ? ኤሚሊ፣ ዘረባኻ መቸም ኣይትቕይርን ኢኻ። ሻዕብያ እዩ ብወያነ ዝዝወር ዲኻ ትብል ሕጂ? እምበኣር ተረዲእካ ሕጅስ። ዋኒንና ኩሉ ኮሊፎም ኣብ ዘይትደልየ ሓሸውየ ኣእትዮምና ማለት እኳ ተቖጻጺሮምና ማለት ኣይኮነን። እንታይ ኮይንና ኢና እሞ ንዝሓለፈ 23 ዓመታት ኣመት ምዕባለና ክንገብር ዘይከኣልና? እንታ ወያነ ንዓና ሓንቲ ክገብራ ናይ ምኽኣላን። ንሳተን ደኣ እሞ ናይ ኣሜሪካ ከደምቲ እንድየን ነይረን። ኣሜሪካ ዘሒዝካ ከኣ ኩላ ዓለም እያ ምሳኻ ትኸውን። ኣሜሪካ ሒዞም ከለዉ ድማ ካብ ስልጣን ተኣልዮም፣ ሓቂ? ንሱ ደኣ እሞ ዘይዞም ናትና እዮም ተጻዊቶምሎም። እንታይ ትብል ወደይ? እምበኣር ሻዕብያ እያ ንወያነ ካብ ስልጣን ኣልያታ። ብቐጥታ ኣይኮንኩን ዝብለካ ዘለኹ። ፖለቲካ ጽቡቕ ጌርካ ተንብብ ተትኸውን፣ እቲ ጸወታ ከመይ ከም ነበረ ቤላ ምተረድኣካ ነይሩ። መቸም ብሓጺሩሲ ብዙሕ ጸቕጥታት እዮም ገይሮም ዞም ናትና። ከምኡ ዓይነት ታሪኽ ክትጽሕፉ ትንገሩ ኣለኹም ዲኹም? ቁሩብ ተተረዳእካ እስከ ገለ ሓቅታት ከዘኻኽረካ። ኣብይ ክመጽእ ከሎ እንታይ ኢልዎም መጀመርታ? እቲ ምስ ተመርጸ ዘስምዖ መደረ ድዩ? ንሱ መጀመርያ እንድዩ። ትዝክሮ ኢኻ ከኣ ሽዑ ወላ ሓንቲ ንሻዕብያ ከም ዘይተጻረፈ። ድሕሪኡ ግን ኣተካ ፍቅር ያሸንፋል ኢልዎም። ኣብኣ ከሎ ድማ ነቶም ናይ ፖለቲካ እሱራት ፈቲሕዎም። ካብኣቶም ከኣ ምስዞም ናትና ርክብ ዝነበሮም መራሕቲ ተቓወምቲ ውድባት ነይሮም። ኣብኣ ከላ ከኣ እታ ርክብ ተጀሚራ። ራእይካ ዶ ነቲ መስርሕ ሚሊ? ኣንታ ንስኻትኩምሲ ዘይትዛረብዎ የብልኩምን። እንታይ ደኣ ክሳዕ ሎሚ ዘይነገርካኒ? ሕጂ እውን እኮ ተገዲደ እየ ዝነግረካ ዘለኹ። ያላ ከምኡ ኢልኩም ንገሩ ስለ እተባሃልኩም ድዩ? ኖ፣ ኖ። ንስኻ እምበር ፈጺሙ እቲ ንቕሓትካስ ትሕቲ ዚሮ ኮይኑ ኖ። ቁሩብ እስከ ዓይንኻ እንተኸፈተልካ ኢለ እምበር፣ እዚ ንሓፋሽ ዝንገር ኣይኮነን። በዓል እንዳርካቸው ጽጌ ምስ ዓበይቲ ካድራትና ኮይኖም ተጻወትዎ ግደ ደኣ እሞ፣ ከምዛ ናይ በዓል ሞሳድ እኮ እያ። ተመሊስኩም ተላግብዎ እንተለኹምሲ፣ ሕራይ በል። ወያነ ኲናት ከም ዝውልዑኸ ኣያታትካ ፈልጡ ዶ ነይሮም? ኣብኣስ ከይቀደምናየን እየን ክቕድማና ሓሲበን። እዞም ካድረትና ክነግሩኻ ከለዉ፣ ደፊረን ከምኡ ዝገብራ ኣይመስሎምን እዩ ነይሩ። ተጻዊተናልና እኮ እየን ነይረን። ሳላ በዓል ስዑዲ ኢና ነታ ኩነታት ናብ ረብሓና ቀይርናያ። ኣነ እኳ ነዚ ሰብኣይ ብልሒ መመሊሱ እዩ ዝገርመኒ። መን ሰብኣይ እዩ ሕጂኸ? እንታ ፕሬዚደንት ኢሳያስ እየ ዝብለካ ዘለኹ። ኣቐዲምካ ምስ በዓል ስዑድያ ርክብ ምግባርሲ መን ይሓስቦ? ትጽለል ኣለኻ ንጉሴ። ፍጻሜታት ምስ ተጋጠሙ ንድሕሪት ገልቢጥካ ኣይተንብቦም። እዚ እሞ ንወዲ ኣፌ ናይ መጀመርያ መዓስ ኮይኑ? ቅድሚ እዚ ኩሉ ናይ ዶብ ምስሕሓብ ምጅማሩኸ? መን ድዩ ቀዲሙ ሳዋ ዝሓሰበን ዝጀመረን? ምዃን ካብ ቀደሙስ ኣብ ሜዳ ዋላ እቶም ዝጸልእዎ ዝነበሩ ጀብሃ ነቢ ኢሳያስ እንድዮም ዝብልዎ ነይሮም። ሕጂ እውን ነዚ ኩሉ ጸበባ ንሱ'ዩ ኣሊምዎ ኢኻ ትብል ዘለኻ፣ ሓቀይ? ወያነ ሸጊራትና ተበልኩኻ ድማ ብሓይሊ ብረት ዘሸገረትና ከይመስለካ። ዲጂታል ወያነ እያ ሓይላ ዘላ። ሕሰቦ እሞ፣ መንግስቲ ኣብ ዝነበሩሉ እዋን ስዒር ኣይደሓን። ሕጂ ፈቐዶ ስንጭሮታት ተሓቢኦም ከለውሲ ንኣሜሪካ ርግጽዋ። እሞ እዞም ናይ ኣፍ ሰባት ኣብ ዲፕሎማሲ ሓሚቕኩም ኣለኹም። ዲፕሎማሲ ደኣ እሞ ከም ሎሚ እኳ ገይሩ መንግስትና ተጊሁ ይፈልጥ። ነቲ መንግስቲ ከስምዑ ዝኽእሉ ኤርትራውያን እኳ እንቋዕ ሃለውና። መን ደኣ ረኺብኩም? ቲፋኒ ሓድሽ ከናበይ ምስ ከደት። ኣይትስሓቕ ገያጽ። ከመይ ከስናንካ ስናን ኣደይ መዘንግዒ ዘይገብረኒ በጃኻ? መስኪነይቲ ክትልክምዋ እምበር ንሳስ ተስልጠልኩም የብላን። ኣይግድሰን እኮ ለያት። ዓሌታውያን እኮ ኢላቶም ንዋይት ሃውስ። በቃ ራሲስት ኢላቶም ከይፈርሀት። እንታይ ዘፍርሕ ኣለዋ? ኣብ ኣሜሪካ ኣብቲ ከም ድላይካ ትዛረበሉ እንድያ ዘላ። ለያቡ፣ ከም ድላይካ ምዝራብ ዘፍቅዱ ተዝኾኑ ደኣ እሞ፣ እንታይ ኮይኖም ከም ናይ ኤለን ዲጀነረስ መደብ ምክያድ ከልኪሎማ? እምበኣር ዲጂታል ወያነ ንዓ እውን ኣረኻኺቦምላ። ተቆንቋን ባይደን እኳ እዩ ስቕ ኢሉ ዘይበቕዕ ኮይኑ። ሕጅስ ንሱስ ኣሪጉ እዩ ኖ። ነጸልኡ ተጎልቢቡ ምቖረበ እምበር ዘይዓቕሙ ሃገር ክመርሕ። ልዕሊ 78ሲ እንታይ የቑስቕ? ብኽልተ ሰለስተ ዓመት እኳ እዩ ካብዚ ናትና ዝዓቢ። ኪድ ሓሳዊ። ከመይ ጌሩ ደኣ እዩ? እስከ 70 እንታይ እሞ? ዓመታት እኳ ቁጽሪ ማለት ጥራይ እኮ እዩ። ወዲ ኣፌ ደኣ ገና ገና ነዛ ሃገር ክጋደለላ እዩ። ኣንታ ተጋዳላይ ባኻ እዩ። ኣይረሲዐዮ እንድየ ጸኒሐ። ፈገር፣ ከመይ ጌርካ ደኣ ኢልካ ነቲ ገድሊ ዝፈጠረ ተጋዳላይ ምዃኑ ትርስዖ? ኣነስ ተቓታላይ ጥራይ ዝመስለኒ ነይሩ። ኣይ ሚሊ፣ ትግርኛ መቸም ጽቡቕ ጌርኪ ትምልክያን ኢኺ። ተጋዳላይ ማለት ተቓታላይ ድዩ ዝመስለካ? ጽልዋ ኣምሓርኛ እኮ እዩ ዘሸግረካ ዘሎ። ገደለ ብኣኣቶም ቀተለ እዩ። ንዓና ግና ተጋዳላይ ማለት ጻዕራም ዝጋደል ማለት እዩ። ሳላ ከምኡ ዝኾነ እኮ እዩ ወዲ ኣፌ ገና ኣብ 30ታት ክሊ ዕድመ ዘሎ እዩ ዝመስል። እቲ ኩሉ ምህለላ ናይተን ሳዕሳዕቲ ኣንስቲ እውን ጠቒምዎ ክኸውን እዩ። ኣቦይ ምስሓቅ፣ ፍሽኽ ኣቢልካና። ኣይትዓይነልና እስከ ነዚ መድሕን ሃገርና ዝኾነ በዓል ራእይ። ራእዩ ኩሉ ተፈጺሙ እንተኾይኑስ ምኣኸሎ። ነዚ ሃገር ካብዚ ኩሉ መሰናኽላት ኣስጊርዋስ፣ ሕጂ ኣብዚ ክሓልፈልና ተቐራሪብናሉ ዘለና መድረኽ ክኸደልካ ትምነየሉ ኣለኻ? 20 ዓመት ክሓልፈልና እዩ ክትብል ትንፋስካ ሓሊፉ። ኣይረኣየካን ድዩ ዘሎ እዚ ኩሉ ዝመቻቻእ ዘሎ መንጠሪ ባይታ? ኣታ ክሳድካ ዶ ከንጥረካ? መንጠሪ ባይታ ክትብል ኣይትርብርብን ዲኻ? ከተጊግኪ ኢለ እንዴ? እዛ ኸዳ፣ እታ ዕድሜናን ጢርናን እናበልካ ተማርራት፣ እንዳኾንካ ረሲዕካያ። ክንደይ ሳዕ እሞ ክብለካ እየ? ርእስኻ ኣንጢሮማ እንድዮም። እንታይ ድዩ ዝረኣየኒ ዘሎ ሚሊ? መንጠሪ ባይታ ኣይተስምዑኒ ክትብል ክትነብር? ሓደ መዓልቲ ናብቲ ራእይና ምስ ነጠርናሲ እንታይ ኢኻ ክትብል? ናብ ራእይኩም እንተ ነጢርና እሞ እንታይ ተሪፉና? እናንፋሕኩም እኳ ተሳቒና ዘለናሲ። እንድዒ ወደይ። ክትርኢ ኢኻ በል። ማዕድናትና ምስ ወጸ። ተደናጊርካ ኣለኻ ንጉሰ። ናይ ቅድሚ 10 ዓመት ዘረባ ኣይትድገም። ማዕድናትና ተባሕጒጉ እዩ። ዝገደደ ስኡናት ድማ ኮይንና። ኣሜሪካን ወያነን ኮይነን እምበር፣ ንሕናሲ ምስ ማዕድናትናን ዓሳታትናን ወደባትናን ከምዚ ክንከውን ኣይምተገብአን። ግና ተስፋ ኣይትቑረጽ ሚሊ። ካብ ተጸበናዮ ነዊሕን እዩ። እዚ ኩሉ 30 ዓመት ሃገርና ሃኒጽናስ፣ ፍርቂ ናቱ ዝኸውን ጥራይ እዩ ዝተርፈና ዝህሉ። ንስኻ ጥራይ ሕጂ ጅግና መሪሕና ዶ ክብለና ጸሊ። እንታይ ደኣ ትስሕቕ? ጸሎት ኣይኣምንን እየ ኢለ። ንስኻ እውን ክትጽልየሉ ከይትርከብ እሞ ከይትእሰር።